ኤርትራውያን ኢና። ኣብ ሓደ ሃገር መዳሕንትና ዝተቐበረ፣ ደምና ዝተቐበረ፣ ስጋናን ዓጽምናን ዝተቐበረ፣ እዞም ደቀይ፣ ጉዳይ ካልእ ጉዳይ ኣለና፣ ንሕና ዝዓበየ ጉዳይ ኣለና። እቶም ተኣሲሮም ዘለዉ ውሒዶምና ድዮም? ኣበይ ደኣ ካብ ጽን ኢልኩም ትሰምዖ ደኣ እሞ ዓገብ ዓገብ እንድዩ ዝበሃል። ቀደም ክንጽረፍ ከለና ኣዱ ብሌና ኣሲድ ኣፍስሱላ፣ ደቃ ከም ዝግበሮ ክበሃል ከሎ ዓገብ ድበለ ሰብ ነይሩ ድዩ? ፋቲንጋ ክትቅተል ኣለዋ ተብል ኣለዋ፣ ዓገብ ድበለ ሰብ ኣሎ ድዩ? እዞም ደቀይ ኣሕዋተይ፣ ዝኾነ ነገር ርኢና ዓገብ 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 ክንብል ኣለና። ንጉስ እያ ተራእኹሲ ጥራዕ ጥራዕ መጸኒ ኮይኑ፣ እምበር ኣነ ደሰክፈኒ ነገራት የብለይን። ጸዓዱ ዓይኒ ኣለዎም። ኣብ ዓዶም ትርብሽ ተኾንካ፣ ሰብ ክቐትል እየ፣ ሰብ ክኣስር እየ፣ ሰብ ከጥፍእ እየ ትብል እንተኾንካ፣ ጸዓዱ ግናያት እዮም። ኣብ ዓዶም ድሕሪ ኣብ ሓደ ኣብ ዘይኮነን ግደፎ፣ ኣብ ኤርትራ ኣይኮነንሲ፣ ኣብ ዘይኮነን ኣብ ኤርትራስ ኣነ ጋሽ ባርካ እንተኾይኑ ዓደይ፣ ኮሎጉዛይ እንተኸይደ ልክዕ ናይቲ ሕብረተሰብ ባህሊ ብስነ ስርዓት ገይረ ክነብር ኣለኒ። ባህሎም ኣኽቢረ ሕግታቶም ፈሊጠ ክኸይድ ኣለኒ። ጋሽ ባርካ ተኾይኑ እውን ዋላ ኤርትራዊ ትኹን ዋላ ኩሉ መሬተ ይኹን ከምኡ ኣብ ደንከል ተኸይደ ባህሊ ናይ ዓፋር ከኽብሮ ኣለኒ። ሳሕል ተኸይደ ባህሊ ናይ ሳሕል ከኽብሮ ኣለኒ። ሓማሴን ተኸይደ ባህሊ ናይ ሓማሴን ከኽብር ኣለኒ ኣነ። ተረዲኹምኒ? ይትረፍ ኣብዚ ኣብቲ ዘለኻዮ ዓድኻ ከማን ካብ ገዛውቲ ናብ ገዛውቲ ሕግታት ኣለዎ ኣብዚ ዓዲ። ካብ ካንቶን ካብ ካንቶን ነናቱ ሕጊ ኣለዎ። ሕጂ ኩሉ ግዜ እንታይ ክብለኩም ደልየ እዞም ደቀይ፣ ጸርፊ እዛ መልሓስ እዚኣ ኣብ ገለ ክትእትወና እያ። ቀደም ዝሞተ ሬሳስ መሊሽካ ተሲእኻ ዘተሲእኻ ብዛዕባኡ ሕጂ ክትዛረብ ለለ ክትብልሲ ፋቲንጋ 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 ፋቲንጋ። ዋ ሕራይ ድሓን ብልዓሉ ዝወደይ፣ ዕድመን ጥዕናን ሃብካ፣ ንጥዕና ግበረልካ ተኽብል ኢለ ኣነ ዋላ ሓንቲ ክድብሎ ነገራት የብለይን። ኣይረግመካን እየ። ይህድኻ ረብስ ልቢ ሃብካ፣ ይህድኻ ረቢ ርግኣት ፍጠረልካ፣ ፈጣሪ ርግኣት ፍጠረልካ ዝወደይ። እንታይ ኾንካ ተበልዎስ ደጋፋይ ስለ ዝኾንኩ ከሲሳትኒ። እዋ ካባኻ ንላዕሊ ፖለቲካ ዘንበድብድዋ ደገፍቲ ኣለዉ ኣብዚ ዘንበድብድዋ። ንዖም ኣይ ከማን ምስኦም ተፋቒረ ማይን ጸባን ኮይና ኣብዚ ዓዲ በጻሕተይ ከየተይ መብዛሕትኦም ኣብዚ ዓዲ ዘለዋ ደገፍቲ መሓዙተይ ኣለዋ ኣብዚ ዘኽብራኒ ዘኽብረን ምሳይ ኣብ ገዛይ መፅየን ድበል ኣውደ ኣመት ፌስታ ዒድ ክኾን ከሎ ድኸደን ከመይ ተሳኒና ንኸይድ እንዳ ተኸባቢርካ እዩ። ኣነ ኸ መሰል ኣለኒ ኣብዚ እኮ ኣነ እኮ እንዳ ደገፍቲ ኸይደ ኣብዚ ቲክቶክ ኸይደ ኣብዚ እንዳ ህግደፋውያን ኸይደ ደፊኣ መግደፍ ለያቡ ገለ እንዳልኩ ኣትየ ይዕልል ዕሊለ ወፅእ። ኣሕዋተይ ስለ ዝኾኑ ፅባሕ ንጎ ኣብቲ ሃገር ብሓንሳእ ኢና ክንነብር ኣሕዋተይ። ተታፋኒና ይኣኽለና ምትፍናን። ሃገርና ሃገርና እዩ። ኣሕዋት ኢና ፈቲና ጸሊእና ሲ ባርያ ንወዳ ፈቲኻ ጸሊእኻስ ኣነ ኣዴኻ ኢላቶ። መርዕኡ ሓቢእዋ ነዲኡ ባርያ ኮይና ካብዚ ከምዚ ንዓይ ጸለሎ ኮይናስ ሓቢእዋ መስኪነይቲ። ብገለ ወፅያ መቸስ እናሳእሰት ፈቲካ ጸሊእካ ኣነ ኣዴካ፣ ፈቲካ ጸሊእካ ኣነ ኣዴኻ ኢላቶ። ፈቲና ጸሊእና ኣሕዋት ኢና ንሕና ኸዓ ኣሕዋት ኢና። ኣይንጉሕፈኩም ኣይትጉሕፉና። እዋ ሰምዓክን ጸኒሐ ደሃበይ መዓረይ። እሳ እንታይ ክትለማለሙሉ ኢኺ ነዚ ሓሳዊ ህዝቢ ኣብዚ ሚድያ ዘሎ ሎቕማፅ ሓቂ ዘይፈርድ ተቀባጥርሎም። እንታይ ገበርቲ እዮም ተቀባጥርሎም? ሓቂ ልቦም ተረግረግ እንዳበለ ፈልጥዎ እዮም እቲ ሓቂ። ሕጂ ንስኺ ኣይትመሻኸንሉ። እዚ ዓማፂ ወለዶ ኣብዚ ሚድያ ዘሎ ኣይትመሻኸንሉ። እንድሕር ምሽክንክን ኢልካ ረግፀካ ጥራሕ እዩ ረጋጊፁ ዓኽጡፍ ኢልልካ እዩ ዝኸይድ። እንድሕር ሪኢኽዮም ዝሓንቁ፣ ዝቐትሉ፣ ዝፃረፉ፣ ለይትን ቀትርን ዝፀርፍዎም ኣብ ርእሶም ሰቒሎሞም ዝኸዱ። ከምዚ ምስኪን ኣደ እንዲኺ፣ ለዋህ ምስኪን ስለ ዝኾንኪ፣ ጥዕምቲ ስለ ዝኾንኪ፣ ኣብ ብሕቖኺ ክረጋግፁኺ ጥራሕ እዮም ዝደልዩ። ትጭልግሞ ጥራሕ ኢኻ ነዚ ኣብዚ ዘሎ ብፍላይ ተሓሊቑ ዝመፅእ። ካልኣይ ነገር እንታይ ኮንኩም ትሓርቁ ኣለኹም ሕጂ? ንምንታይ ትሓርቁ? ኩልና ምሽ ዓድና ኢና ንፈቱ፣ ዓድና እንዶ ንመለስ። ንዑናይ እድሪስ ዓዲ ምምላሱ ንተሓጎስ። ዋላ ኣነ ዓደይ ክምለስ እየ ደሊ። ኩላትና ዋላ ደሃብ፣ ኩላትና ዓድና ንመለስ እንዶ። እንታይ ጸላዕላዕ ብለኩም? ሕጂ እንታይ መሲልክ ደሃበይ? ኣነ ከብርሃ ኢለ እንዲ ኣትየ። እታ ጉዳይ ከብርሃ ኢለ ኣትየ። ተዛረቢ። ሚት ክገብራ እየ ተዛረቢ። ኣረ ስምዑ ኣብ ዘለኹም ማለት እዩ። ክነግረኩም ኣነ ኣብ ደሃብ ኣይትጠምጥምዎ። ደሃብ ከምዚ ጌራ፣ ደሃብ ከምዚ ጌራ፣ ደሃብ ወላ ሓንቲ ነገር ኣይገበረት። ተረዲእኩም ኣሎ? እዞም ሰባት እዚኦም እቲ ናይ ፈረንሳ ሕጊ ኣብ ዓዱ ከቐምጥን ክሰጉግን መሰል ኣለዎ። ብቑዕ ዝኾነ መርትዖ ተልይዎ ክሰጉግን ከቐምጥን መሰል ኣለዎ። ኣብቲ ሽዑ ግዜ እንድሕር ትዝክርዎ ኮንኩም ወዮ ደኣ ረሳዕቲ ስለ ዝኾንኩም፣ እቶም ተቃወምቲ ካሕዳማት ስለ ዝኾንኩም ደኣ እምበር፣ ቀዳመይቲ ንተቃውሞ ትጉስጉስ ዝነበረት ኣዱ ኣብዚ ጠርኒፋትኩም ምስ ኣዱ ኡይ ትብሉ ዝነበርኩም ሰባት፣ ቀዳመይቲ ኣነ ብዚ ሚድያ ዝቃወም ዝነበርኩ ሰብ ኣነ። እዚ ኩሉ መንእሰይ ድሕረይ ተገምጢሉ ወፂኡ ካብ ጆን ብላክ ጀሚርካ ማለት እዩ። ኣብቲ ሽዑ ግዜ ክንቃወም እንከለና ናይ ድሕሪ ናይ ተደምረናል እድሪስ እንታይ እንታይ ይዛረብ ነይሩ ትፈልጥዎ ኢኹም ፅቡቅ ጌርኩም። ስእሊ ናይ ስድራይ እንዳጠቅዐ፣ ስእሊ ቆልዑት እንዳጠቅዐ፣ ኣሲድ ኣብ ገፃ ድፍኡላ፣ ደቃ ብማኪና ጠሓንዎም፣ 30,000 ኤሮ ክኸፍል እየ፣ 40,000 ኤሮ ክኸፍል እየ ይብል ነይሩ። ብዙሕ ዘረባታት ትዛረብ ነይሩ። ከማን ካባይ ዝሓለፈ ናብ ቆልዑት ከይዱ ማለት እዩ። ኦኬ፣ ብድሕሪ እዚ ኣነ ኣመልኪተ ነጊረ፣ ብዚ ኣፍ ልበይ ነፊሐ ተዛሪበ፣ ናብ ናይ ፈረንሳ ፖሊስ ሓቢረ እየ። ኢቭን ከማን ነቶም ናይ ተጣበቕቲ ናይ ቆልዑት ኣብ ሽወደን ዘለዉ ናይ እንዳ ሶሻል ሓቢረ፣ ደቀይ ሓንቲ ነገር ተኮይኖም ንሱ ቀታሊኦም ኣቢለ ብመንገዲ መንግስቲ ሽወደን ገይረ ንመንግስቲ ፍራንስ ሪፖርት ገይረ እየ። ኣነ ባዕለይ ነጊረኩም እየ ቅድሚ ሕጂ። ናብ ደሃብ ኣይጠቕልልዎ። ኣነ ባዕለይ ኢለ ደቀይ እንተተቐቲሎም እሱ እዚኣ ፍሬታ ጓል ቀሺ ትበሃል፣ ካልኦት ካልኦት እውን ነቲ 30,000 ኤሮ ንሕና ከነካፍለካ ኢና ብላ ስለ ዝነበረ ኣብታ ሚድያ፣ እዚ ሰብ እዚ እንድሕር ሓንቲ ነገር ኮይኖም ደቀይ ኣብ ክሳዱ እዮም፣ ደም ደቀይ ኣብ ክሳዱ እዮም ኢለ ኣነ ከሲሰ። ሓጊዞምን እዮም እዞም ዓዲ ከሲሰ። ካልኣይ ነገር፣ እቶም ተቃወምቲ ከም በዓል ዳዊት ካፒተን፣ ከምኡ እውን በዓል ኤልሳ ጭሩም ናይ ባዕሎም ተራ ተፃዊቶም ኣብቲ ሽዑ ግዜ ማለት እዩ። ምክንያቱ እቲ ዝኸይድ ዝነበረ ደሃበይ ትዝክርዮ ተኾንኪ ኣብ ገፃ ኣሲድ ድፍኡላ፣ ደቃ ቅተልዎም። ሓደ ግዜ ኣብ ባቡር ደፊኦም እትዮምኒ ነይሮም ትዝክርዎ ተኾንኩም። ኣብ ማእከል ባቡር ጡፍ ኢሎም ኣብ ገፀይ፣ ትዝክርዎ ተኾንኩም። እቲ ተረፍ ዓሳ ዝበልኮ ቆልዓ እውን ንሱ እዩ ቅተልዋ ምስ በለ ድሕሪ ሰለስተ መዓልቲ እዮም ንዓይ ኣብ እንዳ ባቡር ፀኒሖም ንዓይ ክቐትሉኒ መፂኦም ማለት እዩ። እሱ ዝለኣኾም ክኾኑ ይኽእሉ፣ ኣብ ሚድያ ተጎስጎሱ ክኾኑ ይኽእሉ። በዓል እዚኣ፣ መን እያ ሓናን፣ ሕጂ ደሓን እያ፣ ዋላ ሓንቲ ሕጂ ፀገም የብላን ምሳይ። ግን ኣብቲ ሽዑ ግዜ ኣብ ፌስቡክ ምስ በዓል ሓናን ኮይኑ መዓት ሃማት ኣኪቡ እዩ ደቃ ሕረድዎም፣ ቅተልዎም፣ መግዝዎም፣ ኣሲድ ኣፍስሱላ ኣብ ገፃ ክብል ዝውዕል ነይሩ። ተቃዋሚት ስለ ዝኾንኩ ጥራይ፣ እቃወም ስለ ዝነበርኩ ጥራይ። ስለዚ ኣነ ባዕለይ ይብለኩም ኣለኹ፣ ናይ ደሃብ ጥራይ ዘይኮነ ኣነ ንባዕለይ እፈርሕ እየ። ኣብዚ ዓዲ ውሕስነተይ የፍርሓኒ እዩ፣ ናይ ደቀይ ኩነታት የፍርሓኒ ኢለ ናብ መንግስቲ ፍራንስ ከሲሰ ኣነ ባዕለይ ምስቲ ቪድዮ ኣተሓሒዘ ብውልቀይ። እቶም ናይ ሶሻል ሸንስት ዝበሃሉ ቦን ኡንጋ ዝበሃሉ ተጣበቕቲ ናይ ቆልዑት ኣብ ዘለዉ ኣተሓሒዘ ወረቐት ኣነ ባዕለይ ናብ ፍራንስ ከሲሰዮ እየ፣ ብቤት ፍርዲ ናይ ሽወደን መንገዲ ገይረ ማለት እዩ። ኣብ ርእሲኡ ንኤልሳ ጭሩም እውን ሓገዝ ሓቲተ እየ፣ ዝኾነ ነገር ንኸይከውን ውሕስነት ንኽግበረለይ። እሳ እውን ኣብዚ ብሽወደን ሓጊዛትኒ እያ። ደቀይ ኣብ ሴፍቲ ክፀንሑ ኣብቲ ሽዑ ግዜ ኣብ ሕማቕ ኩነታት ስለ ዝነበረ ደሃብ እውን ትፈልጢ ኢኺ። ሕጂ ተመሊሶም፣ ከምዚ ጌርክን ከምዚ ጌርክን ኣነ የስጎግክዎን ደሃብ ኣየስጎጎቶን መልሓሱ ይስጒግዎ። ዝኾነ ሰብ ክበኣስ ይኽእል እዩ፣ ክቋየቕ ይኽእል እዩ። ቁመት ቁረፅ፣ ኣብ ባቡር ደፊእካ እትዎ፣ ኣሲድ ድፍኣሉ ኢልካ ግን ከመይ ጌርካ ኣብ ዓዶም ክትነብር ትኽእል? ከመይ ጌር ኣነ፣ ጉመት ዶ ቁረፆ እንዳበልኩ ኣነ ኣብ ዓዲ ሰብ ክነብር ይኽእል? እዚ ከዓ ናይ ምስጓጎም ዘይምስጓጎም ንዕኦም እዩ ዝምልከት፣ ንዓይ ኣይምልከተንን እዩ። ኣብዚ ግን ደሃብ ስለ ዝለምለመትልኩም መፂኹም ኣብዚ እንድሕር ደኣ ከም ታእሽሙ ክትዕንጭቕዋ ትሓስቡ ተለኹም ግን ካብ ደሃብ ዝገድድ መልሓስ ኣለና፣ ሓረመፅ ዝኾነ መልሓስ ኣለና። ኣብዚ ዋላ ሓንቲ ኣብ ጥቓ ኣይትበፅሑን ኢኹም፣ ኣብ ጥቓ ኣይነብፅሓኩምን ኢና። ሕጂ ቁሪምሪም ኣይትበሉ። ብፍላይ እቶም ከምዚ ጌርክን ኣስጒክንኦ፣ ከምዚ ጌርክ ደስጎጎ ሰብ የለን። ባዕሉ ብመልሓሱ እዩ ተሰጒጉ። ኢቭን ናይ ሞኒካ ከማን ኣብ ቀረባ ግዜ ኣብ መስርሕ ኣሎ። ኣነ ባዕለይ ይብለኩም ኣለኹ፣ ከሲሰያ ኣለኹ፣ ደቃ ቅተልዎም ስለ ዝበለት በቲ ቪድዮኣ ተኸሲሳ ኣላ። ኣብ ሃልደን ናይ መፃረዪ እንዳ ፖሊስ ኣብፂሐዮ መፅየ እቲ ዶኩሜንታ። በብሓንቲ ኣነ ዝነኸስኩልኩም ኣይገድፈኩምን እየ። ንዓይ ዋላ እንተቐተልኩምኒ ፀገም የለን። ኣብ ቆልዑት ሓሊፍኩም ዝተዛረብኩሞ ግን ክሳብ ብህይወት ክኸደኩም እየ ቃል ብተግባር። እዚኣ ፍለጥዋ። ናብ ደሃብ መፂኻ እስኺ ከምዚ ጌርኪ፣ ከምዚ ጌርኪ ኢልኩም ናብ ደሃብ ኢድኩም ተወጣውጡ ተለኹም ግን ቅድሚ ደሃብ ለካ ኣለኹ ኣነ ባዕለይ ክዕንጭቐካ እየ። ሰብኣይ ናይ ኣንስቲ ትኹኑ ኣብዚ መፂኹም። ደሓር ንኤርትራ ምምላስ እንታይ ኮይኑ የፍርሓኩም? ንኺድ እንዳ ዓድና፣ ምሽ ዓድና ንኽንከይድ እንዲ ዝኹሉ ኤርትራ ብልፅቲ ዓዲ እያ ኢሉ ንዓና ምሽ ቅጥቅጠና ነይሩ። ኣነ ተቃዋሚት ከለኹ ንምንታይ ንዓና ቅጥቅጠና ነይሩ? ንምንታይ ንዓይ ስድራይን ነብስና ንፀርፈና ነይሩ? ኤርትራ ጥዕምቲ ዓዲ እያ ኢሉ እንዲ ኣብቲ ሽዑ ግዜ ዝቃለሰኒ ነይሩ። ንዓድና ንኺድ። ዓዱ ምኻድ ንምንታይ ዝሕርቀኩም? ምኽንያቱ ለያቡ ስለ ዝኾንኩም። ክልተ መልሓስ እንዳተዛረብና ስለ ንነብር። በቃ ኣነ እቲ ልቑምፅና ከዓ ምሂርኩምና ኢኹም። ፅቡቕ ልቋምፅ፣ ኣነ ልቑማፅ ተማሂረ ካባኹም ሕጂ። ኤርትራ ፅቡቕ ኣላ፣ እወ ፅቡቕ ኣላ። ኣዱ ብዙሕ በቲ ህዝቢ ተጎዲኣ ስለ ዝኾነት ክትዛረብ ከላ ኩሉ ካብ ውሽጣ ስለ ትዛረብ ሓንሳእ በግ እያ ትብል ማለት እዩ። እምበር ንፈትዋ ኢና ሓቂ ዘረባ። ንመንእሰይ ከንቅሕ ዝኽእል ኣእምሮ ሕልና ብዙሕ ጸጋ እዩ ዘለዋ። ግን ካብ ምሒር ርእሳ ብምድናን ናብ ህልኽ ከም ትኣቱ ጌርኩማ ማለት እዩ። ስለዚ ኣነ እንታይ ክብል ኣበይ ደሓን ቢቁ ሓሳብ ወዶ መሰብ እንድሕር ደሊና ባዕለይ ክስሕበልኪ። ኣይስሓብኩን፣ ባዕልካ ግበሮ ኩሉ፣ ኣይስሓብኩን። ኤኒወይ ማማ ደሃብ ከመይ ሓዲርኪ? ኣነ እኳ ከመይ ሓዲርካ ኤፍሬመይ? ክድውለልካ እንዳበልኩ። ተረዲእና ዋላ ኣነ እውን ድሓር መልእኽቲ ከዓ በፂሑ ኣሎ ነስመራ፣ ኩሉ እቲ ተዋሂቦም ኣስማቶም ብምሉእ መፂኡ ኣሎ። ብጣዕሚ መስጊኖም ኣመስጊኖም ሂቦምኹም ኣለዉ። ናይ ብሓቂ ደስ ዝብል፣ ኣልሓምዱሊላህ። ንስኻ እውን ትውህብቶኹም ሲ ባሕሪ ይኹን። ኣሜን ኣሜን ማማ ደሃብ። ኤኒወይ እንታይ ክብለኩም ደልየ ንኩልኩም እቶም ኣብዚ ዘለኹም መንእሰያት፣ ንማማ ደሃብ ሲ ክንዛረብ ኣይኮነን ኣብ ፊታ ክንቀውም ዝኽእል ጸጋ እውን የብልናን ማለት እዩ። ካህንን ቀሽን እውን ክንዳ ኣይከውንን እዩ፣ ሓጅን ፓስተርን እውን ክንዳ ኣይኮንን። ሓቂ ተዛሪብካ እንዲኻ ትነብር፣ ንማዕተብና ኢና ኸዓ ንኸይድ ማለት እዩ። ማማ ደሃብ ኣብ ዓዲ ከላ ኣብ ብድኻታት ምርዳእ፣ ኣብ ሰውራ ከላ ኸዓ ከም ሰባ ተጋዲላ ነዛ ሃገር ዋጋ ኣኽፊላ ዝመፀት ሰብ እያ ማለት እዩ። ኣብዚ ምስ መፀት ከዓ ወፃዕሪያ ምስ ሰባ፣ ምስ ቆልዓ ቆልዓ፣ ምስ ዓብዪ ዓብዪ፣ ንዝኸሰስኩማ ከማን ንሽፋ ይግበረልኩም ኢላ ትኸይድ ሰብ እንድሕር ኮይና ሲ፣ ዋእ፣ ሓደ ሓደ ግዜ ምሻሎ ወላዲኻ ምፅራፍ ፅቡቅ ኣይኮነን። ብዕድመ እውን ከምኡ መዛርብትና ኣይኮነትን። ብጅግነት እውን ከማኣ ዝመሰሉ ቀቢራ ዝመፀት እያ። እታ ኤርትራ ሲ ካብኣ ንላዕሊ ንሕና ዝገበርናዮ ነገር የለን። ንሕና ተወሊድና ክንጥቀመላ ኣይከኣልናን። ግዜን እቲ ኣብኡ ዘሎ ስርዓትን ምስ ገፍዐና ኢና ኣብዚ መፂና ንዛረብ ዘለና። ስለዚ ኣነ እንታይ ክብለኩም ደልየ፣ ነዞም ብዙሕ ሞቲቬሽን ዝነበሮም ሰባት ርእሶም ብምድናን ናብ ህልኽ ኣውዲቕኩም ንድሕሪት ዝመለስኩሞም ስለ ዝኾንኩም፣ ኣብዚ ሚድያ ካብ ኣዱ ቢሌና ንላዕሊ ዝፍለጥ ሰብ ኣይነበረን፣ ብዘይ ቃል ዓለም ማለት እዩ። ካህን ይኹን፣ ዲያቆን ይኹን፣ ሸኽ ይኹን፣ ፓስተር ይኹን፣ ኢቭን እቶም ካልኦት ሚኒስተራት ዝበሃሉ እውን ኣብ ምስማዕ ዝውዕሉ ዝነበሩ እዮም። ግን ሓደ ሓደ ግዜ ነቲ ሰብ ኣብ ክንዲ ደጋፊኡ ነቲ ንእሽቶ ነገሩ ዕሪኻ ከምዚ ምግባር ኣብ ዘየድሊ ምስ ኣተወ፣ እቲ ዘለዎ ዓቕሚ፣ እቲ ዘለዎ መቸም ርእሳ የድነነትን፣ ነብሳ የሕለፈትን እምበር ከምቲ ትዛረቦ ሓቂ ዘረባ ንጓል ኣንስተይቲ ከቢድ እዩ። ጌጋ እንተሃልይዎ ንሓውኻ ቅርብ ኢልካ ምምካር እንታይ ፀገም ኣለዎ? ስለዚ ስለ ዝኾነ ተጋዲላ ተጋዲላ ኩሉ ምዃን ስለ ዝዓበያ ኣምሪራ ትዛረብ። ሰብ ካብ ውሽጡ ዝዛረብ ብዙሕ ግፍዒ ምስ ረኸበ ከይመስለኩም ኣብዚ ሚድያ ስቕ ኢሉ ዝብል ዝኾነ ነገር ኣለዎ። ከምዚ ሕጂ ዝረኣናዮ ናይ እድሪስ ሓውና ባይዘወይ ማማ ደሃብ ከምኡ ትኸስስ ኣይኮነትን። ክንደይ ክፉእ ዝተዛረብዋ እውን ኮፍ ኢላ ክትዕለካ ከለኻ ብጣዕሚ ዝገርመካ ማለት እዩ። ወደይ እንዲ ሓወይ እንድዩ ኣብ ዓዲ ጓና ከምዚ ኢለ ክኸሶ ኢለስ ባዕለይ ረዲኦ ገለ ክትብለኒ ከላ ኣነ ደመይ ጠጠው ዝብለኒ፣ ኣነ መንፈሳዊ ኮይነ ከምኡ ይገብርኒ። ዓቕሚ ተዝህልወኒ ዋላ ብሰይፍ ገይረ ክበኣሶ ዝኽእል በቃ ሳይ ዓቕሚ ንዓይ። ንሳ ግን ናይ ትሕትና ኣደ እያ ማለት እዩ። ብዙሕ ምስ ተደዋወልካ ብዙሕ ኢኻ ትመሃር ካብ ሰብ ማለት እዩ። ኣትሊስት በስመ ኣብ ኢልና ከማን ከማ ጽድቂ ንገብርን ማለት እዩ። ሕጂ ኣነ እንታይ ክብለኩም ደልየ፣ ብፍላይ እቶም መንግስቲ ትድግፉ ክሲ መፂኩም ንዓድኹም እንድሕር ትምለሱ ሃሊኹም ስለምንታይ ሕማቕ ስምዐኩም? ትፈትዎ ዓዲ ጽቡቕ ኣሎ ኢልኩም ለይትን ቀትርን ንኸይትምዕብል ከማንስ ኣብ ደገ ኮንኩም እንድሕር ትቃወማ ጸኒሕኩም ንዓበልና ውሽጢ እቶም ዝተባሃለ እታ ናይ ቲክቶክ ኩሩምትኹም ክትንቀል እያ ማለት እዩ። ብቲክቶክ ስለ ትበልዑ ዝነበርኩም ኩሩምትኹም እያ ክትንቀል እያ፣ ክትበልዑ ትኽእሉ ኢኹም። ካብቲ ዓድኻ ሰሪሕኩም ኣይትበልዑ። ስለዚ ሕማቕ ኣላ ክንዲ ምባል ጽቡቕ ኣላ ትብልዎ ዝጸናሕኩም ኣብኣ ምስ ከድኩም ናብ ዓጸቦኹም ኢኹም ማለት እዩ። ንሕና ዓድና ጸሊእና ኣይኮናን ንዛረብ ዘለና፣ ህዝብና ጸሊእና ኣይኮናን፣ ሰራዊትና ጸሊእና ኣይኮናን። ግን እቲ ስርዓት ከምቲ ዝኣተዎ ፕሮሚስ ነቲ ህዝቢ ስለ ዘይገበሮ ንዓና እውን ባይታ ስለ ዘይፈጠረልና ምስ ጎረቤትና እውን ስለ ዘየፋቕረና ኦኬ ምስ ኢትዮጵያ ኢትዮጵያ ኢሉ ባኢስና፣ ምስ ስዑድያ እንታይ ኮይና ተባኢስና ዘለና፣ ግን ምስ የመን ከ እንታይ ኮይና፣ ምስ ሱዳን ከ እንታይ ኮይና፣ ምስ ጅቡቲ ከ እንታይ ኮይና፣ ሪዝን ዘይብሉ ባእሲ። ስለዚ ኣብ ክሎዝድ ማይንድ ኣይትኹኑ ኩልኹም፣ ኣብ ጸቢብ ኣእምሮ ኣይትንበሩ። ወዲ ሰብ ሰፊሕ ልቦና ተዋሂብዎ ፈልፋሊ ማይ፣ ከምኡ ከዓ ሕልና ናይ ሰብ እንዳሓለነ እዩ ዝሓድር። ስለዚ ነዚኣ ማማ ደሃብ ባይዘወይ እዚኦም ተዛሪቦም ክርእሲ ክተድነን ይግባእ። ጅግና ኮይንኪ ጥይት ተታኺስኪ ምስቲ ንፉዕ ዝበሃል ከዓ ዘሚርኪ ሳዕሲዕኪ ዝኸድክስ እድሪስ ሓደ ናይ መንደር ሰብ እዩ፣ ናይ ቲክቶክ እዩ። ካብ ቲክቶክ ሓሊፉ ዋላ ሓንቲ ጅግንነት ዘለዎ ወይ ዝሰርሖ ባይታ ወይ ድማ ሓደ ስንኩል ክረድእ ርኢና ኣይንፈልጥን ማለት እዩ። ንስኺ ኣብዚኣ ምሳይ ኮይንኪ ኳስ ነቶም ስንኩላን ነቶም መድሃኒት ዘይብሎም ዝገበርክዮ ኣብዚ ሰሙን እዚ ኣብ ውሽጢ 3 ደቂቕ እኮ 5,000 ዶላር ሂቦም ማለት እዩ። ካብ ማሕበር ካባይ ጥራይ ነቶም ትረድኦም ዝነበረት ማለት እዩ። ስለዚ ቅድሚ 4 መዓልቲ እዩ። ኣነ ከዓ ብፅቡቅ ትረድኦም ስለ ዝነበረት ንዓኣ ከዓ ኢድ ክሓፅራ ስለ ዝኽእል ኢና ሓጊዝና ማለት እዩ። እዚ ሓገዝ ኮይኑ ይኮነን ንኩላትናስ ንሽጋራን ትንባኾ ዝገዝኦ ማንም ሰብ እዩ። ንሕና ከዓ ሓንቲ መዓልቲ ነዛ ቆቢዕ እዚኣ 30 ቅርሺ እንድሕር ሂበላ ኮይነ ንሳ እየ ሂበ ማለት እዩ። ስለዚ ኣነ እንታይ ክብለኩም ደልየ፣ እቲ ኤርትራዊ ሕብረተሰብ፣ እቲ ናይ ቀደም ዝነበረ ሕብረተሰብ ንሳ ኮይና ጥራይ ኢና ንረኽቦ ማለት እዩ። ኣነ ወይ ኣዲ ብሌና ወይ ልኡል ድሕሪ ሓሪቕና ክንፅርግፈኩም ጥራይ ኢና ንኽእል። እቲ ዘሎ ዓቕሚ ንሱ እዩ። ምክንያቱ ምስቲ ህይወቱ ዘሕለፈ ይወዓልናን ዋላ ናብኡ ከይንበፅሕ ኳስ ከዕውተካ ዝኽእል ፍቕሪ ክጠምረካ ዝኽእል ቃል ኪዳን የብልካን። ስለዚ ኣነ እንታይ ክብለኩም፣ እዚ ስደት እዚ ብዙሕ ኣገማሚትና ብዙሕ ከዓ ኣገማሚዕና እዩ። ናብቲ ንቡር ናብ ፍቕሪ ንምምላስ ግን ከም በዓል ማማ ደሃብ ዝኣመሰላ ሌጀንድ ንቕድሚት ኮፍ ኣቢልካ ፍቕረን ተረዲእካ ምኻድ እዩ። ምስ ተቃወምቲ ትውዕል ምስ ደገፍቲ ትውዕል ፍቕሪ ስለ ዝሓዛ እዩ እምበር ሓቂ ዘረባ ምሳኹም መግቢ ይብላዕ እዩ። ደጊምካ ንምግልጋል እውን ከበድቲ ሰባት ኢኹም። ስለዚ ግን ኣነ እንታይ ክብለኩም ደልየ፣ ድሕሪ ኣቲናዮ ኮይና ከምቲ ዝኣተናዮ ክንወፅእ ስብነት እንኮ ጎዲልና ኣይኮነን። ንሕና ንፍቕሪ ኢልና ተዘይኮይናስ ኩናት ዝጠፍኦ የለን፣ ሰብ ምቕታል ዝጠፍኦ የለን። ንሞት ከዓ ጉልበት ኣይሓትትን እዩ ሰዓት እዚ። ንሞት ጉልበት ኣይሓተካን። ንሕማቕ መዓልቲ የለኹን በላ። ስለዚ ንሕና ንሱ ጸሊእና ብዘረባ ደይፍታሕ ኢልና እንድሕር ተዛሪብና ኮይና ኣኻሊ እዩ። ስለዚ ዋላ ኣብ ኣዱ ቢሌና ክተንጸርጽር የብልክን። ንስኺ ኣብ ውሽጥኽን ነቲ ዝፈጠረካ ኣምላኽ እንተኣሚንኪ፣ ዋ፣ ሙሴ እኮ በትሪ ሒዙ እዩ ኸይዱ እምበር ሰብ ኣኪቡ ኣይኮነን ንግብፂ ቀይርዋ። ጽቡቕ ኣእምሮ ኣለኪ፣ ተጠቐምሉ። ብዙሕ ሰማዒ ኣለኪ፣ ሃብቲ ኣለኪ። ኣብ መዓላ ኣውዕልዮ፣ ነቲ ሕብረተሰብ ክጠቕሞ ዝኽእል ነገራት ሒዝኪ መጺኺ፣ እቲ ዝነቕፉ ሰባት ድማ ሶሪ ምባል ሽግር ዘሎ ኣይኮነን። ኩላትና ኣብኡ ኢና ንነብር። ስለዚ ማማ ደሃብ ከኣ እዚ ተዛሪቦም ኣይተዛሪቦም ከም ዝብለኪ የለን። ንሱ ናባና ግደፍዮ፣ ንስኺ ናብቲ ሰናይ ግብሪ ክጉየይ። እዚኦም ከም ዝመሰሉ ሰባት ግን ንሕና ክንምልሰሎም ንኽእል ኢና። ኣብቲ ናቶም ዕድመ፣ ኣብቲ ናቶም ዋዒ፣ ኣብቲ ናቶም ህይወት ስለ ዘለና ቀሊል ኣይኮነን። እቶም ሚድያ ዝሓዝኩም ሰባት ድማ ንከምዚኦም ዝኣመሰሉ ሰሪሖም ዘስርሑ፣ ደሞም ከፊሎም፣ ኣዕጽምቶም ከስኪሶም ናብዚ ደረጃ ዝበጽሑ ርእሶም ኣይተድንንዎም። ኢናፍ ከመይ ዝመሰሉ ጀጋኑ ቀቢሮም ሓደራ ተሰኪሞም ዝኸዱ እዮም። ንበይና ረኺብኩም ክትዛረባ ብብኽያት ጀሚራ ብብኽያት እያ ትውድኦ። ሶ ርእሶም ክተድንኑ ኣይትፈትኑ። እንኳን ንሶምሲ ነቶም ዝዓዩ ሰባት ከማስ ርእሶም ኣይትበልዎም። ዋላ ኣዲ ቢሌን ርእስኺ ትሃቢ፣ ጎ ሄድ። ክትሰርሒ ዝኽእል መዓት ኣእምሮ ኣለኪ፣ መዓት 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 ተፈታውነት ኣለኪ፣ መዓት ክብሪ ኣለኪ። ናቶም ኣንጻር ክትብሊ ነቲ ዝነበረኪ ፍቕርን ቃል ኪዳንን ንድሕሪት ኣይትጉተትዮ። ኣብ ቅድሜኺ ዝጸንሐኪ ትፈልጥን ኢኺ። ትማሊ ንፈልጣ ዝነበርና ዮዲት እኮ ወይ ሳራ ንብላ ኣብ መጽሓፍ ቅዱስ ወይ ኣስቴር ንብለን ዘለና ክትምርዖ ከላ ንጉስ ኢላ እያ ተመርዕያ። ከይዳ ግን ዓዲ ኣቦኣ ክተድሕን ከላ ኢና ንሪኣ። ስለዚ ጽቡቕ ልሳን፣ ጽቡቕ ቅላጼ ቃላት፣ ጽቡቕ ውህበት ኣለኪ። ነቲ ጸርፊ ግድፍ ኣቢልኪ ናብቲ ሰናይ ተጎይኺ ሰዓቢኺ ብዙሕ እዩ። ስለዚ ኣብቲ ከምዚ ዓይነት በዓል እድሪስ ከኣ ትሰምዑ ትህልዉ ኢኹም። ክትጸርፋ ኣይኮነን ክትዛረባ መብቲ ይነበረካን። በቲ ዝተኸሰስካዮ ዓድኻ ተኣቲኻ ደስ ክብለካ ይግባእ። ናብ ትፈትዎ መንግስቲ ኢኻ ከይድካ፣ ናብ ትፈትዎ ዓድኻ ኢኻ ከይድካ። ስለምንታይ ኛምኛም ትብል ኣለኻ? Why do you live in France? ፍራንስ ክትነብር ከ ንምንታይ ደስ ኢሉካ ማለት? ኣብኡ ኮይንካ ቲክቶክ ስራሕልና፣ ሽግር የለን። ወይ ጥዒቲ ኣድጊ ወይ ጥዒቲ በቕሊ እንተረኺብካ ትሪ። ስለዚ ዓድና ጠፊኡ ኢሉ ነቲ ሰብ ሆ ንዝበለ መሊስካ ብዝተዛረብካዮ ቃል እንድሕር ተፈሪድካ ኮንካ ግብርኻ ኣብ ኢድካ ጸኒሓትካ። ተሓጎስ፣ ደስ በልካ። ኩላትና ኣብ ኢድና ቅድሜና ኣሎ። ስለዚ ነዚ እየ ክብለክን፣ ንስኺ ግን ርእስኺ ተድንኒ ኢሎም እኮ ይኮኑ እዚኦም ከዓ ዋላ ሓንቲ መርሓባ፣ ሓሪኦም መርሓባ። መዓኮሮም ዘይሕበሱ ሰባት ስለ ዝኾኑ ሲ ብዘይካ እታ ቲክቶክ እሱ ሲ ዋላ ሓንቲ ይብሉን። ኤርትራ እንተኣትዩ ቲክቶክ ኣይሰርሕን እያ። እዚኦ ድኻ እዩ ከም ሰቡ እዩ። በዛ ቲክቶክ ኣጆኻ ኣጆኻ ዝበልዎ ግን ጀበና ጀበና ምስ በልዎ ኣብ መጨረሻ መሕመይ የቐይርዋ ማለት እዩ። ስለዚ ትርጉም ዘለዎ ኣይኮነን። ንስኻ እውን ተምሃር። ኣዴኻ ጸሪፍካ ክብሪ ክትረክብ ኢልካ ኣይትሕሰቦ። ኣደ ኩላትና ኢኻ ጸሪፍካ፣ ወላዲት ኩላትና ኢና። ንሕና ኣብ ርእስኻ ኢና ዘለና። ኣነ መንፈሳዊ እየ። ብኡ ኮንኩን ንዓኻ እውን ሰናይ ቃል ክዛረበካ ግባእ። ወለዱ ዘየኽብር ግን ሰይጣን ኮይኑ ይስምዐኒ። ኣቦኻን ኣዴኻን ኣኽብር ተባሂሉ እዚኣ እንዳላ ኣዴኻ ኣቦኻ ንሃገር ዘሚራ ንኽብርን ንፍቕርን ድማ ቆይማ ብሰብ ብመንግስቲ ብኻህን ከይተረፈት ፍትውቲ ብኣረጋውያን ከዓ ውቅብቲ ሰበይቲ እያ። ከመይ ጌርካ ንስኻ ፅንፀይ ዓይና ተንፍረላ ትኽእል? ንሕና እውን ሸለል ኣይንብለካን። ዋላ ቲክቶክካ እውን ፋርዘር ክቕፅል ኣይንፈቕደልካን። ስለዚ ነቲ ዘኽበረካ ሰብ ክብሪ ምምላስ ሶሪ ምባል ድማ ፅቡቕ እዩ። ዘረጋገፅካዮ ዘይብልካ ከምዚ ኢላትኒ ከምዚ ኢላትኒ ክትብል ግን ፅቡቕ ኣይኮነን። ብኣፍካ ተኸሲስካ ተወፂኻ ከዓ ኢደይ ረኺባትኒ ኢልካ መልሓስካ ንኽስ። ስለዚ ከም ዝመሰሉ ኣዴታት ኣቦታት ርእሶም ኣይተድንንዎም። ነቶም ክዓዩ ዝኽእሉ ንቕድሚት እንዳጎስጎስኩም ኪዱ ክብለኩም እየ ዝደሊ። Thank you፣ ዘረባ ከየብዝሐልኩም። ጃኽስከኒ ኣነ መሊሰ ኣይፈልጥን እንድየ፣ ግን እቲ ሓቂ ክፈልጦ ስለ ዘሎ እቲ ሰብ፣ ደቀይ እንዳበለሲ በዚ መንእሰያት ተጠረዝ ገለ፣ እቲ ልበይ ንኸምኡ ኣይእዝዝን እዩ። መልሓስካ ከምቲ ዝበለቶ ኣዱ መልሓስካ ተጠርዘካ፣ ትእስረካ፣ ተቕትለካ። መልሓስ እዚኣ ሓፂን እያ ትሰብር፣ ርግምቲ እያ። ሕጂ ንዑ ንመብርሂ ኢለ እየ ኣነ። 4 ዓመት እንታይ ይብሉ ኣቦታትና ሲ፣ ዝሞተ ሬሳስ ኣይትናፍቖን ኢኻ። እምኒ ድሕር ጠጢቕካ ከዓኒ፣ እምኒ ዝጠጠቕካዮ መረቕ ኣይወፅን እዩ። ልክዕ ከምኡ እዩ ከዓኒ። ንሞተ ነገር ሬሳ እኳ ኢሉ ሕጂ እንደገና ከም ብሓድሽ ዘላዕሎ ዘሎ። ምናልባሽ ፋቲንጋ ኣርቲስት እያ እሞ ንዓኣ ኣልዒለስ ገንዘብ ዶ ከነእክብ? ዋ፣ ገንዘብ ተደሊኻ ደኣ ሽግር ተለካ ወፁለይ በል፣ ኣነ ወይ እንታ ዓቕመይ 20 ድያ 10 ክሕግዘካ ክእል እየ። ግን ሽም ሰባት እንዳጸለምካ፣ ንመንእሰያት ኣብ ሓንጎሎም ሕማቕ ጽልዋ እንዳገበርካ፣ ጽቡቕ ኣይኮነን ኢድሪስ ወደይ። ኣነ ፈሪሐ ኣይኮንኩን። ዘይዕንቀፍ ሰበይቲ ብሚሳይል ዘይደንን ሰበይቲ እየ። እቲ ልውሃት ዳ ለበይ ዘሎ እምበሪ፣ ኣብ ለዋህ ዘሎ ልቢ ከዓ ካልእ እዩ። ተረዲእካኒ? ሕጂ ከምኡ ስለ ዝኾነ ኩልኹም የቐንየልና። ኣዶ ሓፍተይ ከዓ ትኽክል ኣለኺ። ፈሪሐ ኣይኮንኩን፣ ኣይደንን እየ። ግን ኣደሲ እቲ ናይ ኣድነት ባህሪ ክገድፎ ኣይከኣልኩን፣ ኣይገድፎን እየ ከዓ። ኣዝዩ ከዓ ደሃበይ፣ እዚ ህዝቢ ብለክ ኣለኹ፣ ደንዳኒ እዩ፣ ደንዳኒ እዩ። ኣይትመልሲ፣ ባዕልና ክንምልስ ኢና። ኣነ ባዕለይ ክምልስ እየ፣ ከይትምልሲ። ነቲ ዘኽብረኪ ክኽብር እየ፣ ነቲ ዘየኽብረኪ ከዓ ባዕልና ክንጭልግሞ ኢና። ከመይ ንጭልግሞም ባዕልና ንፈልጥ። ከይትምልሲ ድሕሪ ሕጂ ብዛዕባ እዚ ርእስቲ ከይትዛረቢ፣ ብዛዕባ እዚ ርእስቲ እዚ ኣልዒልኪ ከይትዛረቢ። ነቶም ደቀይ ኢለ እምበሪ ከይትዛረቢ ድሕሪ ሕጂ።